ካብ ሜዳታት ኤውሮጳ ክሳብ ድምቀት ዋንጫ ኣፍሪቃ። ሰላም ክቡራት ሰማዕትን ተኸታተልትን መደብ ስፖርት፣ ንሎሚ ኣብ ውሽጣዊ ስፖርት ጉዳያት ኤውሮጳን ኣብ ኣህጉራዊ ውድድር ዋንጫ ኣፍሪቃን ዘተኮሩ ሒዝናልኩም ቀሪብና ኣለና። መድፍዐኛታት ናብ ፍርቂ ፍጻመ ሓሊፎም። ክለብ ሰሜን ለንደን ኣርሰናል ምስ ክሪስታል ፓላስ ኣብ ዝገበረቶም ናይ ካራባኦ ካፕ ርሱን ጸወታ ድሕሪ ናይ ነዊሕ ዘጠራጥር ፔናልቲ ብውጽኢት 8 ብ7 ብምዕዋት ናብ ፍርቂ ፍጻመ ምሕላፋ ኣረጋጊጻ ኣላ። ክልቲኤን ጋንታታት ኣብቲ ስሩዕ 90 ደቓይቕ ዝገበርኦ ምፍኽኻር 1 ብ1 ብዝኾነ ማዕረ ውጽኢት እየን ዛዚመንኦ። ናይ ኣርሰናል ሸቶ ላክሮይክስ ብገዛእ ርእሱ ብዘመዝገባ ሸቶ ክትመጽእ ከላ፣ ማርኮ ጉሂ ድማ ንክሪስታል ፓላስ ማዕረ ብምግባር ነቲ ጸወታ ናብ ፍጹም ቅላዕ ከሰጋግራ ገይርዎ እዩ። ኣብቲ ናይ ፍርቂ ፍጻመ ጸወታ ድማ ኣርሰናል ምስ መቀናቕንታ ቸልሲ ኣብ ደርቢ ለንደን ክትራኸብ እያ። እቲ ካልእ ናይ ፍርቂ ፍጻሜ ጸወታ ድማ ኣብ መንጎ ማንቸስተር ሲቲን ኒውካስል ዩናይትድን ክካየድ እዩ። እዞም ናይ መጀመርታ ዙር ናይ ፍርቂ ፍጻሜ ጸወታታት ድሕሪ 20 መዓልታት ክካየዱ ምዃኖም ተፈሊጡ ኣሎ። ድሕሪ ጸወታ ዝተዋህቡ ርእይቶታት። ተኸላኻሊ ኣርሰናል ዊልያም ሳሊባ ጋንቱ ናብዚ ደረጃ እዚ ብምብጽሓ ሕጉስ ምዃኑ ገሊጹ። ሳሊባ ንሕሉፍ ተመክሮኦም ብምዝካር፣ ካብ ዝሓለፈ ዓመት ክንመሃር ኣለና፣ ምኽንያቱ ዝሓለፈ ዓመት ኣብ ፍርቂ ፍጻሜ ክልቲኡ ጸወታታት ተሳዒርና ነይርና። ስለዚ ኣብዚ ዓመት እዚ ናብ ፍጻሜ ክንበጽሕ ቆሪጽና ኢና ዘለና ኢሉ። እቲ ነታ ጋንታ ንዓወት ዘብቅዐት ወሳኒት ፍጹም ቅላዕ ሓላዊ ውልዳት ኬፓ ብወገኑ፣ ዋላ እኳ ብዓወት ሕጉስ እንተኾነ፣ ኣብ መወዳእታ ደቓይቕ ሸቶታት ይቑጸረና ኣሎ። እዚ ከነመሓይሾ ዘለና ጉዳይ ክብል ንጋንትኡ ኣጠንቂቑ ኣሎ። ኣሰልጣኒ ሚኬል ኣርቴታ ብወገኑ፣ ጋንትኡ ንክልተ ተኸታተልቲ ዓመታት ናብ ፍርቂ ፍጻሜ ብምሕላፍ ዝተሰምዖ ሓጎስ ገሊጹ። ብዙሕ ዕድላት ፈጢርና ነይርና፣ ተወሳኺ ሸቶታት ከነመዝግብ እውን ንኽእል ነይርና ዝበለ ኣርቴታ፣ ንደገፍቱ ሰናይ ትምኒት በዓልን ሓድሽ ዓመትን ኣመሓላሊፉ። ብኣንጻሩ፣ ኣሰልጣኒ ክሪስታል ፓላስ ኦሊቨር ግላስነር፣ ሓላዊ ውልዳት ቤኒተዝ ነታ ጋንታ ኣብቲ ጸወታ ከም ዘጽንሓ ብምጥቃስ፣ ኣብ ፍጹም ቅላዕ ግን ኣርሰናል ዕድለኛ ነይራ ክብል ርእይቶ ሂቡ። ዜናታት ዋንጫ ኣፍሪቃ፣ ኣልጀርያ፣ ቡርኪና ፋሶን ኮት ዲቫርን ብዓወት ጀሚረን። ኣብቲ ብድምቀት ዝካየድ ዘሎ ዋንጫ ኣፍሪቃ፣ ሓያላት ሃገራት ዓወተን ኣመዝጊበን ኣለዋ። ኣልጀርያ ምስ ሱዳን። ሃገራዊት ጋንታ ኣልጀርያ ምስ ሱዳን ኣብ ዝገበረቶ ጸወታ 3 ብ0 ብዝኾነ ሰፊሕ ውጽኢት ተዓዊታ። ሪያድ ማህሬዝ ክልተ ሸቶታት ከመዝግብ ከሎ፣ ማዛ ድማ ሳልሳይ ሸቶ ወሲኹ። በዚ ውጽኢት እዚ ኣልጀርያ ኣብ ታሪኽ ዋንጫ ኣፍሪቃ 100 ሸቶታት ዘመዝገበት መበል ሻውዐይቲ ሃገር ኮይና ኣላ። ማህረዝ ብወገኑ መበል ሸውዓተ ሸቶ ብምምዝጋብ ብሉጽ ተጻዋታይ ጸወታ ኮይኑ ተመሪጹ ኣሎ። ማህሬዝ ድሕሪ ጸወታ ኣብ ዝሃቦ ቃል፣ ኣብ ሞሮኮ ዝተገብረሎም ኣቀባብላ ድሙቕ ምዃኑ ገሊጹ። ካብ ኣልጀርያዊ ኣቦን ሞሮኮዊት ኣደን ዝተወለድኩ፣ እዚ ውድድር ንዓይ ፍሉይ ትርጉም ኣለዎ ዝበለ ማህሬዝ፣ ምስ ጋንትኡ ሓድሽ ታሪኽ ክጽሕፍ ከም ዝደሊ ኣፍሊጡ። ቡርኪና ፋሶ ምስ ኢኳቶርያል ጊኒ። ቡርኪና ፋሶ ኣብ ናይ መወዳእታ ደቓይቕ ብዘመዝገበቶም ክልተ ሸቶታት ንኢኳቶርያል ጊኒ 2 ብ1 ስዒራታ። ኢኳቶርያል ጊኒ ክሳብ መበል 95 ደቂቕ 1-0 ትመርሕ ነይራ እያ። ኣብ ጸወታ እዚ ባሲሊዮ ንድንግ ናይቲ ውድድር ቀዳማይ ቀይሕ ካርድ ዝረኣየ ተጻዋታይ ኮይኑ ተመዝጊቡ ኣሎ። ኮትዲቫር ምስ ሞዛምቢክ። ኮትዲቫር ብሸቶ ኣማድ ዲያሎ ተሓጊዛ ንሞዛምቢክ 1-0 ብምስዓር 3 ነጥቢ ሒዛ ተበጊሳ ኣላ። ኣብ ዝቕጽል መደብ ኮትዲቫር ምስ ካሜሮን ክትራኸብ እያ። ታሪኽ ዴኒስ ኦሜዲ። ዩጋንዳ። ዩጋንዳ ዋላ እኳ ብቱኒዝያ 3 ብ1 እንተተሰዓረት፣ እታ ብዴኒስ ኦሜዲ ዝተመዝገበት ሸቶ ግን ፍሉይ ኣቓልቦ ስሒባ ኣላ። ኦሜዲ ቅድሚ ሒደት ዓመታት ናይ ትርፊ ግዜ ተጻዋታይ ነርስን ሓላዊ ቤት ማእሰርትን እዩ ነይሩ። ሎሚ ወዲ 31 ዓመት ኮይኑ፣ ሃገሩ ኣብ ዋንጫ ኣፍሪቃ ወኪሉ ሸቶ ብምምዝጋቡ ንብዙሓት መዛረቢ ኮይኑ ኣሎ። ካብ ቤት ጽሕፈት ኣሰልጠንቲ ኣሞሪምን ማሬስካን። ሩበን ኣሞሪም፣ ማንቸስተር ዩናይትድ። ኣሰልጣኒ ማንቸስተር ዩናይትድ ሩበን ኣሞሪም ቅድሚ እቲ ምስ ኒውካስል ዝግበር ጸወታ ዘለዎ ስግኣትን ተስፋን ገሊጹ። ብሩኖ ፈርናንደዝ፣ ኮቢ ማይኖ፣ ሃሪ ማጓየር፣ ማቲያስ ዴሊትን ካብ ጸወታ ወጻኢ ምዃኖም ኣፍሊጡ። ንፈርናንደዝ ምትካእ ዘይከኣል እዩ፣ ግን ሓሳብ ኣሎኒ ዝበለ ኣሞሪም ኣብ ተጻወትቱ ምሉእ እምነት ከም ዘለዎ ኣረጋጊጹ። ኢንዞ ማሬስካ፣ ቸልሲ። ኣሰልጣኒ ቸልሲ ማሬስካ ብዛዕባ እቲ ምስ ኣስቶን ቪላ ዝጽበዮም ከቢድ ፈተና ተዛሪቡ። ኣስቶን ቪላ ኣብዚ እዋን ብምሉእ ርእሰ ተኣማንነት እያ ዘላ ዝበለ ማሬስካ፣ ጋንትኡ ግን ኣብ ሜዳኣ ስለ ትጻወት 3 ነጥቢ ንምውሳድ ክትቃለስ ገሊጹ። ሊያም ዴላፕን ኢስታቫኦን ድማ ንጸወታ ድሉዋት ምዃኖም ኣረጋጊጹ ኣሎ። ኤሲ ሚላን ምስ ኦሪጊ ተፈላልዮም። ክለብ ኤሲ ሚላን ምስቲ ነዊሕ ግዜ ካብ ሜዳ ርሒቑ ዝጸንሐ ኣጥቃዒ ዲቮክ ኦሪጊ ዘለዋ ውዕል ብስምምዕ ኣቋሪጻቶ ኣላ። ኦሪጊ ኣብ ወርሒ 300,000 ክፍሊት ይረክብ ከም ዝነበረ ዝፍለጥ ኮይኑ፣ ንልዕሊ 20 ኣዋርሕ ኣብ ወግዓዊ ጸወታ ኣይተራእየን። ክቡራት ተኸታተልትና፣ ንሎሚ ዝነበረ ስፖርታዊ ዜናታት እዚ ይመስል ነይሩ። ክሳብ ብኻልእ መደብ ስፖርት ንራኸብ፣ ሰላም ቅነ።